ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሩ ዓርቢ በዚ ሰዓት ዝፍኖ መደብ ኣብ ግዜና እዩ። ንሎሚ ድማ ብፍልይ ዝበለ ኣጋጣሚን ኣከናውናን መፅየ ኣለኹ። ሎሚ ዕዱም ኣለኒ። ዕዱመይ ገረዝግሄር ተወልደ፣ ኣቶ ገረዝግሄር ተወልደ ዝበሃል ኮይኑ ብናይ ኣተፀዋውዓ ክፅውዕ ተፈቒዱለይ እዩ። ኣብ ቃልሲ ቅድሚ ንናፅነት ኣብ ዝግበር ዝነበረ ቃልሲ ኣበርክትኡ ዝገበረን ዝተጋደለን ኣብ ናይ ጀብሃ መስመር ማለት እዩ። ድሕሪ ናፅነቱ ንነዊሕ ዓመታት ካብ ቃልሲ ንፍትሒ ዘይተኣልየን ኣባል ናይ ሰልፊ ዲሞክራሲ ህዝቢ ኤርትራ ዝኾነን ጋሻ ሒዘልኩም መፅየ ኣለኹ። ንድሕረ ባይትኡ፣ ነቲ ኣተዓባብያ መንእሰያት ከለዉ ዝገብርዎ ብዛዕባ ዝነበሩ ንጥፈታት፣ ኣብ 75 ዓመተ ምህረት 1975 ተኣሲሩ ብናይ ስርሒት ናይ ተሓኤ ዝወፀሉ ኣጋጣሚታት እውን ነይሩ። ብዘይክኡ ናብ ሽወደን መፂኡ እውን ብዛዕባ ናይ ቃልሲ ናይ ኤርትራ ቃልሲ ንምልላይ ዘቕረቦ መፅናዕታዊ ፅሑፍ እውን ነይሩ። እዞም ኩሎም ንጥፈታት ቅድሚ ናፅነትን ድሕሪ ናፅነት እውን ዘይዕረፈ ናይ ቃልሲ ተመክሮ ዘለዎ ኣቦ እዩ። ሕጂ እዚታት ሎሚ ክንድህስሶ ኢና። ኣብቲ ካልኣይ ክፋል ከዓኒ ኣብዚ ዘሎ መድረኽ ክንትንክፍ ኢና ማለት እዩ። መጀመርታ ኣመስግነካ፣ ዕድመ ኣኽቢርካ ስለ ዝመፃእካን እዚ ኣጋጣሚ ስለ ዝተፈጥረን። እስከ ንድሕረ ባይታ ዝምልከት፣ ከመይ ነይሩ እቲ ተመክሮ ናይ ኣተዓባብያ፣ ናይ ቃልሲ፣ ናይ ትምህርቲ? ንሕና ወይ ኣነ ክብል ናተይ ስለ ዝኾነ እቲ ሕቶ ዘሎ፣ ኣብቲ ቃልሲ ካብ ንእስነትና ኣትሒዝና ኢና ኣቲናዮ። ኣብ ኮምቦኒ ክንመሃር ከለና ቆልዑ ኢና ነርና እምበር ራብዓይ ሓምሻይ ክፍሊ። ግን እቲ ስምዒት ናይ ፍትሒ ናይ ገለስ ዋላ ካብ ሽዑ ኣትሒዙ ነይሩ ክብለካ። ንምንታይ? መጀመርያ ዓርቢ ኩሉ ግዜ ናይ ወርሒ ማለት እዩ፣ ቅዱስ ቁርባን ነይሩ። ነቶም ካቶሊክ ሽዑ ፊልም የርእይዎም፣ ክሳይ ከዓ ቁርሲ ገለ ግብርሎም። ሕትና ከም ቆልዑስ ንምንታይ እዮም ከምኡ ዝገብሩ? ከይቆረሱ ስለ ዝመፅኦም። ዳሕራይ ኢኻ ትፈልጦ እዚ ማለት እዩ። ሽዑ ግን እንታይ ይስምዓካ? እንታይ እዮም እዚኦም? ኩላትና ተምሃሮ ኢና፣ ኩላትና ከፊልና ንመሃር ኣለና ኣብዚ። ንምንታይ እዚ ሌላን ጉሌላን እዚ ይገብሩ ገለ ትብል ማለት እዩ። ካብ ከምኡ ስምዒትሲ ናብቲ ጋዝያን ከይደ ማለት እዩ። ጋዝያን ሽዑ ብበዓል ኣለቃ ኣቡ ኣንድርያስ፣ መምህር ሳህለ ገለ እዩ ዝመሓደር ነይሩ። ጭው ዝበለ ናይ ተዋህዶ ማለት፣ ኣነ ካብ ተዋህዶ እየ ዝምደብ። ስለዚ ናብኡ ከይደ ተመዝጊበ ማለት እዩ። ዝከረኒ ሓደ ካብቶም ሻምናይ ክፍሊ ዝነበሩስ፣ 2 ቅርሺ ተምፂእኻ፣ እዚ ዳይሬክተር ናትና ሜስ ፈትዩ ንወስድዮ ትምዝገብ ይብለኒ ማለት እዩ። ፅቡቅ፣ ከምኡታት ሒዘ ኣሎ ከይደ ኣብኡ ተመዝጊበ ማለት እዩ። ስለዚ ድሕሪ ብሻብዓይ ሻሙናይ ዝነበርኩሉ ግዜ ከዓ ኣገዳሲ ክስታይ ኩዕሶ እንድሕሪ ኮይነ፣ ዝከረኒ መምህር ነይሩና፣ መኳንን ትበሃል፣ ወዲ ጎንደር እዩ፣ ንፉዕ እዩ። "Sweden is rich in iron ore" ይብለና ማለት እዩ። ክምህረና ከሎ ሶሻል ስታዲ፣ ኣነ ብሎ እንታይ ክዓብሰልና እዩ እሞ፣ ሽወደን ኣይሮን ኣለዋ፣ እዚኣ ላምባ ኣለዋ፣ እዚኣ ኮፐር ኣለዋ እንተበልኩምና ከመይ ከም ትፈልጦ፣ ኣየናይ ሮክ እዩ፣ ኣየናይ እንታይ ዘለዎ ደይትምህረና ብሎ። ለባም እዩ ነይሩ። ሕጂ ንኣሽቱ ኢኹም ንስኹም ዓቕምኹም እሱ እዩ ዝቕበል። ዳሕራይ ግን ኣብዚ ትግደስ ተኾይንካ ስኩል ኦፍ ሚነራሎጂ ኣሎ፣ ስኩል ኦፍ ጂኦሎጂ ኣሎ፣ ኣብ ኣዲስ ኣበባ ከድካ ክትመሃር ትኽእል ኢኻ ብለኒ። ሕጂ ኣነ ከም እቲ ማእከል እዚ ሚድል ስኩል ይኹን ሃይ ስኩል ሲ ከም መሳልል ናብቲ ድወስድ ጥራሕ ገይረ ክሪኦ ጀሚረ፣ ከምኡ ስለ ዝበለኒ ንሱ። እመኑ ይትእመኑ ኣብ ገዛና ሲ ትሕቲ እቲ ዓራተይ መዓት ኣእማን እዩ ነይሩ። ንዳሕራይ ግዜ ንኸይድ ዓዲ ንፋስ ንኸይድ ገለ ቆሪፅና ነምፅእ ኣእማን ገለ መለ ክስዕር። ሶ ብሓሳበይ ኣነ ናብ ጂኦሎጂ ገፀይ ክኸይድ ጥራሕ ኢለ ዝሓስብ ነይረ። ግን እዚ ናይ ፖለቲካ ነገር መፅዩ። ከመይ መፅዩ ፖለቲካ? ካብኡ ከመይ መፅዩ ፖለቲካ? ብኸመይ ሰሪፁ? ብኸመይ ፅልዋ? ኣብ ኤርትራ እንታይ ስለ ዝተፈጥረ? ኣብ ኣዕሩኽትኹም፣ ኣብቲ ዝነበርኩም ንእስነት? እቲ ናይ ተምሃሮ ምንቅስቃስ ንባዕሉ ዓቢ ግደ ነይርዎ። ምኽንያቱ ኩሉ ግዜ ዴሞንስትሬሽንስ ይካየድ ነይሩ። ኣነ ዘይርስዖን ዝያዳ ክሳይ ዘሕደረለይን ግን፣ ናይ ኣምሓርኛ መፅሓፍቲ ከእትዉ ከለውስ ነቲ ናይ ትግርኛ መፅሓፍቲ ንመሃረሉ ዝነበርና መጀመርያ ሓዊ እንዲደሞ። ሕጂ እሱ ከንድድዎ ክትርኢ ከለኻ ይስምዓካ እዩ ማለት እዩ፣ እንታይ ከም ዝገብሩ ኣለዉ ትብል ማለት እዩ። ድሒሮም እቲ ናይ ሰንደቅ ዕላማ ገለ ምውራድን ድሓርቲ ከነጭራሹ ኤርትራ መበል 14 ኣውራጃ ናይ ኢትዮጵያ ገለ ምባሎም ኩሉ እዚታት ክስታይ ይገብረካ። እቶም ካባና ዝዓብዩ ከዓ ሰላማዊ ሰልፊ ገብሩ፣ ደድሕሪኦም ንኸይድ ገለ። ሕጂ እንታይ ስምዒት እዩ ዝሓድረካ? እዚኣ ኤርትራስ ንበይና እንተትኸውን፣ ተንብብ ካሎ 70 ሚልዮን ድዩ 90 ሚልዮን ኣታዊ ካብ ናይ ዓሰብ ተረኺቡ ገለ ዝብላ እቲ ጋዜጣታት ትርኢ። እሞ እዚ ኩሉ ብዙሕ ኮይኑ ይስማዓካ። ድሕሪ እዚ ክንድዚ ሚልዮንስ ካብ ወደባት ዝርከብ ኮይኑሲ፣ ንሕና ከም ህዝቢ በይንና ኮይንናስ ከነብል ንኽእል። እቲ ርድኢት ከመይ ነይሩ ሽዑ? እተን ወደባት ናይ ኤርትራ ምዃነን ስምዒት ነይሩ ዶ ኣባኹምን ኣብቲ ህዝብን? ደፊኒትሊ። ነይሩ እቲ ስምዒታት። ነይሩ። ኤርትራስ ሃገር ክትከውን ወይ ሃገር ምዃና እዩ ነይሩ እቲ ስምዒታት። እቲ ጎበጣ፣ እቲ ዓመፅ እዩ ሕጂ እቲ ስምዒታት ከዓ ኣንጻሩ ክትለዓል ዝገብረኩም ዘሎ ዋላስ? እሱ ደፊኒትሊ ንሱ እምበር፣ ሕጂ ሓደ ግዜ ክነግረካ። ብመድረኽ ብግዜ እስኪ ክንሪኦ። 65 ሰላማዊ ሰልፊ ንገብር ንሕና። እዚኦም ኩሎም ተምሃሮ ዝነበርና ሽዑ ኣበይ እኩቡና መሲሉካ? ኣብ ሰምበል እቲ እንዳ ጦር ኮማንዶስ ዝነበረ ኣብኡ እኩቡና ማለት እዩ። ሕጂ ዋላ ሓንቲ ምግቢ ይህቡና፣ ግን ኣብቲ ጎልጎል ቡምባ ነይራ ማይ ዝነበራ። ማይ ትሰቲ፣ ርእስኻ ማይ ትኽዕወሉ ገለ። ገሊኡ ድማ ብጥሜት ይወድቕ፣ ይወስድዎ ናብቲ ኢተገመነን ሆስፒታል እዩ ዝበሃል ነይሩ ሽዑ። ሓንቲ ኩባያ ጸባ የስትይዎ ይመጽእ፣ ድሓር። ንምንታይ ናብ ወሲዶምኹም? ክእኩቡና፣ ክኣስሩና ደልዮም። እንታይ ስለ ዝገበርኩም? እዚ ሸፖሮ ስለ ዝገበርና፣ ናዕቢ ስትራይክ ጌርና፣ ኤርትራ ነጻ ክትወጽእ ኣለዋ ንብል። ጀስት ሰማያዊ ጨርቂ ሒዝካ ከም ሰንደቅ ዓላማ። ብዘይካ እቲ ዝረኣኹሞ ናይ መጽሓፍ ምቅጻል፣ ትግርኛ ቋንቋ ምቅጻል መጽሓፍቲ፣ ብዘይካ እቲ ኣታዊታት ካብ ወደባት ዝርከብ ዘሎ፣ እንታይ ጽልዋ እዩ ከምኡ ገይሩኩም? ናይ ገድሊ ሽዑ ኦልሬዲ ገድሊ ተጀሚሩ ኣሎ። ናይ ገድሊ ጽልዋ ድዩ ከምኡ ገይሩኩም፣ ከምኡ ክትገብሩ ደሪኹኩም፣ ዋላስ ካባኹም ዕብይ ዝበሉ መንእሰያት እዮም ነቲ ድርዒት ፈጢሮም? ኖ፣ እቶም ካባና ዕብይ ዝበሉ መንእሰያት ነቲ ናይ ሃገራዊ ጭርሖታት የለዓዕልዎ ነይሮም። ነዚታት እናረኣኻን ደድሕሪኦም እናሰዓብካን ከኣ ትኸይድ። ሕጂ ኣብቲ እዚ 65 ዝብለካ ዘለኹ ኣዝዩ ፎርማቲቭ ይርስ እዩ ማለት እዩ ክትብሎ ትኽእል። ኣብኡ ዝነበሩሲ ሕጂ ዳርጋ ኣብቲ መንግስቲ ድዮም፣ ወጻኢ ካብኡ ድዮም፣ ኣብ ምምራሕ ደረጃ ዝመጹ ብዙሓት እዮም። እንተላይ እዚ ናትና ሕጂ መንደዓት ኮይኑና ዘሎ ሽዑ ምሳና ነይሩ። ኢሳያስ ማለት እየ። ያ፣ ሕጂ ምሳና ነይሩ ክትብል ከለኻ፣ ምሳና ነይሩ ሓፈሻዊ ድዩ ዋላስ ብቐረባ ንሪኦ ንፈልጦ ነይሩ እዩ እቲ ሕቶ፣ እዩ እቲ መልሲ? ኣብ ሓንቲ ቤት ትምህርቲ ልኡል መኮነን። ከምኡ ድዩ? ብሓደ ንፈልጦ፣ ብሓደ ኢን ፐርሰን ኢኻ ሕጂ ትብለኒ ዘለኻ፣ ፈልጦ ብቐረባ። እወ፣ እንታይ ጥራሕ ምፍላጥ ድያ፣ ኣጸቢቐ ፈልጦ እምበር። ዋላ ገዛውትን እኮ ሓደ ኢና። ገዛ ባልቻ እዩ ገዛውቱ፣ ገዛ ባልቻ እዩ ገዛይ። ግሬድ 12 ነይሩ እሱ፣ ግሬድ 10 ነይረ ኣነ። ኣብኡ ጥራሕ ፍልልይ ነይሩና ማለት እዩ። ዋላ እታ ክወጽእ እንከሎ ንሜዳ እውን ናይ ታሪኽ ኣጋጣሚ እዩ፣ ስለ ክስታይ ዝኾነ ዘይኮነ። ኣነ እታ ሽማግለ ነቲ ናይ ተማሃሮ ትመርሕ ዝነበረት እየ ነይረ። ካብ ኣዲስ ኣበባ ወረቐት ሒዙ ክመጽእ እንከሎ እውን ናባይ መጺኡ፣ ኣነ እየ ክስታይ ኣቢለ ብኡ እንድሕር መጺኡ። እቲ ምፍላጥሲ፣ እንዳርጠብና ኢና እዛ ጉዳይ። እቲ ምፍላጥ በዛ ጉዳይ። ላ፣ ላ፣ እዚኣ ድሕሪ 19 ዓመት ኣብ ሳሕል ኣብ ቤት ጽሕፈት እውን ረኺበ እየ ማለት እዩ። ዋላ ነዚኣ እውን ኣልዒልና ኢና ምስኡ። ሕጂ ብዚ ሽወደን ኣለካ ወዲ ብላታ ምሳይ ነይሩ። ከም ሽዑ ናይ ጀብሃ ልኡኻት ኬንና ኢና ከይድና ክልቴና። ስለዚ ኣብታ እዋንቲኣ ሓቲተ እየ ማለት እዩ። እንታይ እቲ ዝሓተትኮ ምስለካ፣ ሙሉጌታ ስዩም ንብሎ ኣብ ቤት ዝሰርሕ ዝነበረ ንሱ እዩ ብማኪና፣ ቤት ሰራሕተኛ ብማኪና ገይሩ ክንቀሳቐስ ይኽእል ነይሩ፣ ኣቑርደት ተሰነይ ገለ። ስለዚ ንሱ እዩ ስጋዕ ኣቑርደት ከብጽሖ ነይርዎ። ምስኡ እየ ከራኽቦ ነይሩና፣ ኣነ ምስኡ እየ ከኣ ኣራኺበዮ። ሕጂ ብዛዕባ እቲ ሰብቲ እየ ዝሓቶ ማለት እዩ፣ ኣብ ቅድሚ ንመን ኢኻ ትሓቶ ዘለኻ? ንኢሳያስ። ኦኬ፣ ኦኬ። ኣብ ቅድሚ እዚ ወዲ ብላታ፣ መሓመድ ብርሃን ብላታ ምሳኹም ኣብ ስቶክሆልም ዘሎ። ሕጂ ምስ ሓተትክዎ እውን እንድዒ ኣበይ ከም ዘሎስ ኣይፈልጥን፣ ደርጊ ደኣ ቀቲሎሞ ከይኮኑ ይብል ማለት እዩ። ደሓር ኣስዕብ ኣቢሉ ከኣ ሽዑ እኳ ንሱሲ ኣይሓገዘንን ጠሊሙኒ እኳ እዩ። ባዕለይ እንተሰነይ በጺሐ ዳርጋ ምተኣሰርኩ ከማን ነይረ። ግን ኣጋጣሚ ክሰግር ክኢለ እምበር ይብል ማለት እዩ። ስለዚ ነታ ምርኻብ ናይዚ ይኽሕዳ እዩ ማለት እዩ። ግን ከም ዝነበረት ከኣኒ ኣይክሕዳን እዩ። ጥራሕ ንስኹም ጠለሙ እዩ ዝዛረብ ነይሩ ማለት እዩ። እቲ ሓቂ ኸ? እቲ ሓቂ ኣነ ከም ዝዓግበሉን ዝመስለንን ኣብፂሕዎ እዩ። ንምንታይ ኣብፂሐዮ ኢሉ እዩ ሓደ። ካልኣይ ነገር ተወሳኺ ክስታይ እውን ኣሎ። ሕጂ መይቱ እቲ ሰብ ግን ኣብቲ ሰነይ ዝነበረ በስመራ ተላኢኹ ከም ዝመፁ ተቐቢሉ ብሰባት ገይሩ ከም ዘስገሮ ይዛረብ እዩ ማለት እዩ። ሳልሰይቲ ሓቂ እንተልያ ድማ እንታይ እያ? ኣነ ንባዕለይ ኣብቲ 66 ክራማት ንሓንቲ ለይቲ ከሰላ ኣትየስ ረኺበዮ ነይረ ማለት እዩ። ንኢሳያስ። ንኢሳያስ። ኣየዕለልናን፣ ኣነ ብካልእ እየ ኣትየ ንሶም ኣብኡ ዝነበሩ ሓለፍቲ ከለኻ። ግን እዚኣ ነገር እዚኣ ተጓኒፋቶ እንተነይራሲ፣ ዋላ ሽዓንታ እዚ ሰብ እዚ እኮ ከምዚ ጠሊምኒ እዩ፣ ኣይትእመንዎ ወይ ገለ ጸገም ኣለዎ ምበለኒ ነይሩ ይብል ማለት እዩ። ወይ እውን ምነገሮም ነቶም ኣብ ከሰላ ዝነበሩ ሓለፍቲ። ስለዚ ካብ ዘይነግረና እዚኣ፣ እታ ሓቂ ኣብፂሕዎ እዩ ባህለ ኣነ። ጽቡቕ። ፕላስ ተወሳኺ ከዓ ስለ ዘላታ እቲ ናይ ሓምድ ኣደም ስሌማን፣ ሕጂ ናብ ሓዉ ንሓምድ ስሌማን ሓምድ። ተረዲእኒ። ሕጂ እዚ ናብቲ ድሒሩ ዝመጽእ ዛዕባታትና እውን ክንትንክፎ ክንፍትን ኢና። ሕጂ ኣብ ናይ ተምሃሮ ኢና ዘለና። እተን ዛንታ ስለ ዝተኣሳሰራ እየ ስቕ ኢለ ጸኒሐ። ኣብ ተምሃሮ ማለት ብዙሕ ሰብ እውን ኩሉ ግዜ ይሓትት እዩ፣ ከመይ ነይሩ ኾን ጠባዩ? ካብቲ ላዕልን ብቐረባ እውን ፈልጦ ከበልካንን እየ። ኣብ ናይ ተምሃሮ ምንቅስቃስ ከሎ ከመይ ነይሩ ጠባዩ? ኣተዓባቢኡ እውን ድሕር ቁሩብ ኣሎ ኮይኑ እቲ ዝኽሪ፣ እቲ ፍልጠት ቁሩብ ነዚ ናይ ኢሳያስ ማለት ከ? እዋ። ኣክቹዋሊ ኣነስ ሓቂ ዶ ይሓይሽን ከምዚ ይኸውን ኢልካ ዶ ትጽበዮ ነርካ እንተ ኢልካ ንጽበዮ ነበርኩን። ተረዲኡ። ንዓይ ጋሻ ነገር እዩ ዝተረኽበ። ፕላስ ከም ዝብለካ ናይ 2 ዓመት ዲፈረንስ ስለ ዝነበረና በቲ ስራሕ ኢና ንረኸብ ዘለና እምበሪ ኣብቲ ናይ ደይ ቱ ደይ ዕለታዊ ዕርክነት እውን ዝነበረና ኣይኮናን። ሶ፣ ጠባዩ፣ ከምዚ ነይሩ፣ ግን ገለ ኣለዉ ሰባት ከም በዓል ሚካኤል ጋብር ዝኣመሰሉ ብዙሕ ተመክሮታት ዘለዎም፣ ወልደ ሳዕማር እውን ገለ ካብኡ ሬከርድ ገይሩ ኣሎ። ብቐረባ፣ ኣክቹዋሊ ሚካኤል ጋብር ሰብዚ ተኸይዱስ ነዛ ውድብ ኣብ ክልተ ክኸፍላ ኢሉ ገሊጹ ከም ዝነበረ ይዛረብ እዩ ወልደ ሳዕማር። ጽቡቕ። ግን ኣነ ከም ሰብ እቲ ነንዲ ትፈልጦ እንዲኻ ዝዛረብ፣ ቀጥታ ኣፍልጦን ግምትን ናይ ከምኡታት ኣይነበረን። ሬድዮ ኤረና፣ ናጻ ድምጺ ኤርትራውያን። ናይ ሲኣይኤ ስለያ ወይ ናይ ሃይለ ስላሴ ልኡኽ ኮይኑ እዩ ከይዱ ዝበሃል እውን ብብዙሕ ይጋዋሕ እዩ። እዚ ኸኣ እሞ እቲ ናይ ሃይለ ስላሴ ልኡኽ ገለ ዝበሃል፣ ወል፣ እንድሕር እሱ ልኡኽ ናይ ሃይለ ስላሴ ኮይኑ ኩላትና ናይ ሃይለ ስላሴ ልኡኻት ኢና ማለት እዩ። ከመይ ማለት? ከመይ ማለት? ምኽንያቱ ኣነ እብለካ ነይረ፣ ኣነ ተቐቢለስ ከፋንዎ ፍትን ነይረ እብለካ ኣለኹ ማለት እዩ። እንድሕሪ ንሱ ከምኡ ኮይኑ እሞ ኣነ ትማኒ፣ ኣፋናዊ። ኣፋናዊ ኮይነ ኩላትና ኣብኡ ኣለና ማለት እዩ። እዚ መሰረት ዘይብሉ ነገር፣ ሓሶት እዩ ባህለ ኣነ ብዕግበተይ። ጽቡቕ። ያ። እቲ ምንቅስቃስ ሕጂ ናብቲ ሓፈሻዊ ምንቅስቃስ ክንመጽእ ኢና። እቲ ጽልዋ ካብቶም ዓበይቲ ምንባር እውን ኣብ ባይታ ዝፍጸም ዝነበረ ነገራት ከኣኒ ድርኺት ከም ዝፈጠረልኩምን እዩ እቲ ርእይቶ ነይሩ፣ ከም መጀመሪ እቲ መልሲ ነይሩ። ሕጂ እንታይ ቀጺሉ ድሕሪ 65 ከ ናብ ሰብዓታት ክሳብ 70 ኣብ ዘሎ ዓመታት ከ እንታይ ተመክሮ? ኣክቹዋሊ ናተይ ሪኻ ነይሩ? ስጋዕ 67 እዩ ዘብዕግ፣ ምኽንያቱ 67 እየ ኣነ ተኣሲረ። ሕጂ ኣብ 65 መሰረታዊ ነገር እንታይ ተረኺቡ መስለካ? ካብቶም ግሬድ 12 ዝነበሩ ክልቲኦም ሕጂ ተሰዊኦም እዮም። ስዩም ዑቕባ ሚካኤል፣ ስዩም ሓረስታይ ብዝብል ቅጽል ስም ዝጽዋዕን ያ። ወልደ ዳዊት ተመስገን ምስ ከሰላ እዩ ተቐንጺሉ፣ 1986። እዚኦም ክልቲኦም ካብቶም ግሬድ 12 ዝነበሩ ንሜዳ ይኸዱ ማለት እዩ። ምስ ከዱ፣ ኣብዚ ኣለካ ሕጂ ስቲል መሓመድ ብርሃን ብላታ ማለት እዩ። ሳልሳዮም ኮይኖም ይመጹ ማለት እዩ ንኣስመራ ክሰርዑ፣ ንተምሃሮ፣ ንሰራሕተኛታት ንገለ። This was 65 July። ስጋዕ 30 ኦገስት ድማ ነይሮም። 30 ኦገስት ተኣሲሮም ንሳቶም። ኣጋጣሚ መሓመድ ብርሃን ብላታ ምስኦም ስለ ዘይነበረ ኣይተኣሰረን። ክልቲኦም እቲኣቶም ግን ተኣሲሮም። እቲ ዝተኣሰሩሉ ምኽንያት ከማን ሓደ ካብቶም ኣብ ከሰላ ዝነበሩ ተጋደልቲ ኢዱ ንጸላኢ ሂቡ ክኣትዉ ምዃኖም ይፈልጥ ነይሩ፣ መን ከም ዝቕበሎም ይፈልጥ ነይሩ። ንሱ ብዝሃቦም ጥቆማ ኸኣ ተኣሲሮም እዚኣቶም። ቅድሚ ምእሳሮም ግን ነቲ ዝነበረ ተምሃራይ፣ ኢንክሉዲንግ በዓል ኢሳያስ፣ በዓል ድርብ፣ በዓል ሙሴ ማለት እዩ፣ ረኺቦም ንዓና፣ በዓል ኣነ፣ በዓል ዓብደላ ሓሰን፣ እዚኦም ግሬድ 10 ዝነበርና ማለት እዩ፣ ኣብቲ ናይ ጀብሃ ስርርዓት የእትዉ። ቅድሚኡ ዝተሰርዐ ምስ ናይ ጀብሃ ርኽክብ ኣይነበረን። ንሳቶም እዮም ሽዑ ዝጅምርዎ ማለት እዩ። ንስኹም ከኣ ቀዳሞት ማለት እዩ። ንሕና ከኣ ቀዳሞት ብኦም ንስራሕ ኣለና ማለት እዩ። ሕጂ እቶም ግሬድ 12 ዝነበሩ ኣዲስ ኣበባ ስለ ዝኸዱ፣ እቶም ግሬድ 11 ከኣኒ ኣዝ ኣክቲቭ ኣዝ ኣዝ ስለ ዘይነበሩ፣ ንሕና ነቲ ሃጓፍ ንመልኦ ማለት እዮም። ግሬድ 10 ዝነበርና፣ 10ይ ክፍሊ ዝነበሩ። 10ይ ክፍሊ ዝነበርና ንመልኦ። ካብ ሜዳ ይመጽእ፣ እሱ ጠፊኡ ብጀብሃ ምስኪናይ ጊላይ ግርማይ ዝተባህለ ንፉዕ ተቓላሳይ ዝነበረ እዩ። ንሱ ነቲ ስርዓት ክሳይ ከም ንቕጽል ይገብር ማለት እዩ። ኣብ ትሕቲ ናቱ ምምራሕ እምበኣር ሽዑ ከመይ ክኾን ኣለዎ እቲ ስርርዕ? በብሓሙሽተ ክኸውን ኣለዎ። እቲ ካልእ ከመይ ክኸውን ኣለዎ? ካብዚኦም፣ ቅድም ኩላትና ኢና ንእከብ ነርና። ካብ ካሃሲ ብዙሓት፣ ካብ መርሓ ሞያ ብዙሓት፣ ካብ ልኡል መኮነን ብዙሓት። ድሕሪ ሰምፁ ግን ከምዚ ኣበይ ትእከቡ? ኣብ ቤት ገርግሽ ንእከብ ነርና። እንታይ ተመኽንዩ? ሰብ ከይረአኩም እቶም ቤት ገርግሽ እንታይ ኣሎ? በረኻ ወታደራት ከይረአኩም። ሽዑ ወላ ሓንቲ ክስታይ ኣይነበረን። ኦኬ። ኬድካ ተብል በብመንገድኻ ግን ክትኣቱ ከለኻ ጥራሕ ኣብቲ ከተማ በብቑሩብ ፋሕፋሕ ኢልካ ትኣቱ እምበር፣ ክትከይድ እውን ፋሕፋሕ ኢልካ ኢኻ ትኸይድ። ቤት ገርግሽ በረኻ ዋላ ሓንቲ ስግኣት ኣይነበረን። ሕጂ ብኡታት ተብል ብኸምኡታት እናቐጸልና ጸኒሕና። ኣክቹዋሊ ንሽዑ ከምኡ ዝእክበና ዝነበረ ሓደ መማህርትና ዝነበረ ኣብ ጀርመን ኣሎ ሕጂ፣ ስራጅ ኢብራሂም እብሎ። ሓሚሙ ገለ መለ ከማን ሰሚዐ ሕጂ። ግን ጊላይ ግን መልክዕ ከትሕዞ ፈቲኑ ማለት እዩ ጀሚሩ። ብዚ ክትቅጽሉ ይትኽእሉን ኢኹም ክትተሓዙ ኢኹም። ስለዚ እዚኦም ናይ ልኡል መኮነን ዘለኹም ተማእክልዎ ኢለ ማለት እዩ ሓሙሽተ። ሓደ ሓደ ካብቲኣቶም ኮንታክት ትገብሩ ማለት እዩ። ንሳቶም ካብ ትሕቲኦም በብሓሙሽተ። ሕጂ ሓሙሽተ ትሰርዕ እምበር ኣይትፈልጦም ኢኻ እቶም ካልኦት። ሓደ ነቲ ሓደ ጥራሕ እዩ ዝፈልጥ። ብኸምዚ ስርዓት እዚ ሽዑ እንታይ ጌርና ማለት እዩ። ሽዑ እዩ ጀሚሩ እቲ ሃይ ስኩላት ኣብ ካልእ ከተማታት፣ ኣብ ከረን፣ ኣብ ደቀምሓረ፣ ኣብ መንደፈራ፣ ኣብ ምጽዋዕ፣ ኣብ ኩሉ እዚ ተኺልናዮ ማለት እዩ። ስርዓት። እቲ ስርዓት። ምስ ናይ ኣዲስ ኣበባ ዩኒቨርሲቲ ድማ እቲ ርኽክባት ኣቢልና። ናይ ኣዲስ ኣበባ ዩኒቨርሲቲ ሽዑ መን እዮም ዘማእክልዎ ዘለዉ? በዓል ስዉእ ከበደ እዩ ዝበሃል ነይሩ ኣብቲ እዋን እቲ፣ ከበደ ክፍላይ ወይ ክፍሉ፣ ኪዳነ ክፍሉ ዝብልዎ። ድሓር ብኪዳነ ክፍሉ ዝፍለጥ ዘሎ ሕጂ። ዝፍለጥ ዘሎ ሕጂ። ሽዑ እቲ ሓቀኛ ስሙ ከበደ ድዩ? ከበደ ነይሩ፣ እወ። ግን ስቲል ከምዚ ዝበሉኒ ናይ ጥምቀቱ ስም እዩ ኢለኒ ሓደ ዘመዱ ንዑ፣ እታ ኪዳነ እውን ናይ ጥምቀቱ ስሙ እያ ኢለኒ ማለት እዩ። ኤኒወይ፣ ሕጂ 67 ክንብል ከለና ቅረታ። 65። እዚ ናይ 65 ኢና ንዛረብ ዘለና። 65፣ 66 ዘለዎ ግዜ ንዛረብ። እዚ ሕጂ በዓል ኢሳያስ እውን ኣብ ኤርትራ ኣብ ኣስመራ እዮም ዘለዉ፣ ግን 65 ሽዑ ከዱ እዮም ንሳቶም። እቲ 65 ሲ ወዲኦም ኣለዉ ሃይ ስኩል። ዳትስ ዋይ ክመፁ ከለዉ በዓል ስዩምን ወልደ ዳዊትን ንሶም ግሬድ 12 ወዲኦም ፈተንኦም ፈቲኖም ኣለዉ ናይ ዩኒቨርሲቲ መእተዊ። ስለዚ ድማ ከይዶም ማለት እዩ። ናብ ኣዲስ ኣበባ ከይዶም። መስከረም ምስ ኮነስ ከይዶም ማለት እዩ። እቲኦም ኦገስት ይእሰሩ ኣለዉ፣ እቲኦም ግን መስከረም ይኸዱ ኣለዉ ንኣዲስ ኣበባ ማለት እዩ። ንኽመሃሩ። ንኽመሃሩ። ሽዑ ክንደይ ጸኒሖም ተመሊሶም ካብ ኣዲስ ኣበባ? በዓል ኢሳያስ ንኣብነት። ድሕሪ ዓመት። ድሕሪ ዓመት። ድሕሪ ዓመት። ሕጂ ምስ ተመለሱ ኢኹም ተፋነዉ ዘለኻ ንስኻ? 66 እወ፣ ድሕሪ እዩ። ሕጂ ብመንጎሲ እዚ ስርዓት እዚ እግሪ ተካይዱ ይተክል ኣሎ ማለት እዩ። ስርዓት እዚ ኩሉ ክስታያት ጌርናዮ ማለት እዩ። በዓል ግላይ መፂኦም ንኣዲስ ኣበባ ዘሎ፣ ንኣስመራ ዘሎ የራኽብዎ ኣለዉ ማለት እዩ። ኣክቹዋሊ ኣብኡ ግደታት ከማን ኣለና። ቀሊል ኣይኮነን። ንኣሽና ነርና ግን we were እንታይ ሽሙ፣ እወ፣ ኣብቲ ቃለ መጠይቓት ክሰምዖ ከለኹ ኣዝዩ ዓቢ ተራ ከም ዝነበረካ፣ ስቲል ነዚኦም ዝብለካ ሲ ናይ እንታይ ሽሙ ናይ መንነት ወረቐት ውፅኤሎም ኣነ። ንምሳሌ ንጊላይን ንስዉእ ስዒድ ሳልሕን ሲ ብስም ናይ ተፈርን ሙሉጌታን ዝብል ካብ ናይ ገዛውትና መለለይ ወረቐት፣ ናይ መንነት ወረቐት ኣውፅኤሎም። እሱ ሒዞም ክንቀሳቐሱ ክኽእሉ እዮም። ነጋዴ ከዓ እዩ ዝብል። ነጋዴ ተኾይንካ ትንቀሳቐስ ትኽእል ኢኻ ኤኒዌር። ጽቡቕ። ሕጂ እንታይ ክንነጥባ ደልየ፣ ኣብ መንጎ ሓንቲ ሃዋፍ ሕቶ ኣላ፣ ሰባት እውን ክሓትዋ ዝኽእሉ። ኢሳያስ ካብ ኣዲስ ኣበባ ምስ ተመለሰ እዩ ናብ ሜዳ ኣፋኒኻዮ ዘለኻ ንስኻ። እንታይ እዮም ዝብሉ? እታ ስለያ ሲ ብዙሕ ግዜ ትደጋገም እያ። ስለያ ኮይኑ መፂኡ ትደጋገም እያ ብዙሕ ግዜ። ሕጂ እንታይ እታ ሕቶ ትመፅእ፣ ኣዲስ ኣበባ ከይዱ ክመሃር ምስ ተመለሰ፣ ማለት ሲ ኣብኡ ረኺቦሞ ትኾኑ። ንዓንዶ ክውድኣልካ እንዶ ኣብኡ እንድሕሪ መፂኻ ኮነ ክልተ መስርሕ ይወረድ። እቲ ናይ 66 ዝነበረ ክረምቲ ንሱ ድሩዕ፣ ሙሴ፣ ክልተ ከዓ ነይሮም ኣሕዋት ዓንዶምን ሃብቶምን ንብሎም። ዓንዶምን ሃብቶምን ንብሎም ከዓ መናቱ ነይሮም ክንፈልዮም ዘይንኽእል። ሓደ ካብኦም ክኸዱ ኢሎም ይመፁ ማለት እዩ። ሕጂ ንዕኦም ሃይለ ማርያም ድሩዕ፣ ሃይለ ድሩዕ ዝበሃል ማለት እዩ። እሱ ንዕኦም እሱ ወኪል ይመፅእ ነይሩ። ነታ ሽማግለ ከዓ ኣነ ወኪል ረኽቦ ነይረ ማለት እዩ። ሕጂ ኣብቲ እዋን እቲ እንታይ ክብለካ ደለኹ ሲልካ፣ እታ ሰዓት እቲኣ ሲ ብሚዛን ናተይ እዚኣቶም ከምዚ ኢሎም ከለዉ እንተሰዲድናዮም ፅቡቕ ኣይኮነን። ምኽንያቱ ገለ ኣሰራት ትርኢ ኣለኹ። ምኽንያቱ ኣብቲ እዋን እቲ ሽዑ ጀብሃ ንገለ ሓድነት ናይ ጀብሃን ሓረካን ክፍፅሙ ዝደልዩ ቀቲላቶም ተባሂሉስ ወረቐት ተዘርጊሑ ነይሩ። እዚኦም ናይ እስላም ናይ ከምዚኦም ዝብል። ኣነ ሕጂ እንታይ ሰሚዐኒስ ሃይለ ማርያም ንሱ ዘንበበ እሞ ብኡ ከዓኒ ዝተተንከፈ ኮይኑ ስለ ተራእየኒ ከምዚ ኢሎም ከለዉ ክንሰዶም የብልናን፣ ክንመልሶም ኣለና፣ ናብ ኣዲስ ኣበባ መንገድታት የለን ኢልና ብሎም ማለት እዩ። ብኸምኡ መሊስናዮም ኢና። እንተላይ ኢሳያስ ተመሊሱ ማለት እዩ። ናበይ ተመሊሱ? ንኣዲስ ኣበባ። ንኣዲስ ኣበባ። ንኣዲስ ኣበባ። ኦኬ። ሕጂ ንበይኑ ይመፅእ ካብ ከበደ ወረቐት ሒዙ ክምለስ የብሉን፣ እዚ ናይ ግድን ክሰድዎ ኣለኩም ዝብል። ከምኡ ሒዙ ስለ ዝመፀ ንበይኑ ከምዚ ዝብለካ ኣገባባት ጌርና ኣስጊረ ማለት እዩ። ኦኬ። ናብ ሜዳ። ናብ ሜዳ። ድሕሪኡ ኣብታ ናይ ልደት ግዜ ሙሴን ድርዑን እውን ይመፁ ማለት እዩ፣ ክመፁ። ድሕሪ እታ ግዜ እቲኣ ናባና ይመፁ ንሶም። እንድሕር ኣስመራ ትፈልጥዋ ኮይንኩም ኣብ መንገዲ ካብ ካዜርማ ንዕዳጋ ዓርቢ ክትከይድ ከለኻ እንዳ እንታይ ኢና ንብላ ነበርና? ገለ ነይራ ሓንቲ ከምዚ ሮዛ ትመስል ቢልዲንግ እንዳ ማሕረሻ ገለ ንብሎ፣ ሆቴል ነይራ። ኣብኣ እዮም ዓሪፎም ነይሮም። ግን እቲ ሰብ ንሶም ዝተላእኩ ኣይሳለጠሎምን። ሕጂ ኣብ ሱዳን ኣሎ ዓብደል ሓሰን ንብሎ ብፃይና ዝነበረ፣ ፈልጥዎ እዮም ንሳቶም ከዓ ኣክቲቭ ምዃኑ። ክሓልፍ ከሎ ይርእይዎ፣ ንዑ መፅኡ ዓብደላ በጃኻ ካብዛ ቦታ ኣውፅኣና። ንሕና ክንወፅእ ኢልና መፂና፣ እቲ ሰብ ሕግዘና የለን። ኣብዚ ከዓኒ፣ ክንውዕል ክንሓድር ተኮይናስ ኣብ ሓደጋ ክንወድቕ ኢና ብሎ። ስሒቡ ኣብ ሓደ ካብቲ ገዛውቲ ዝነበረና የምፅኦም ማለት እዩ ዓብደላ። ነዚኦምን ንሕና ንሰዶም ማለት እዩ። ብድሕሪኡ ማለት እዩ። ኣብ ክልተ ዝተፈላለየ ናይ ክንደይ ወርሒ ፍልልይ ኣለዎም? ፕሮባብሊ ናይ ሓደ ክልተ ተዘይኮነስ ብዙሕ ኣይኮነን። ምኽንያቱ እታ ናይ ልደት በዓል ዲሰምበር ሲ ይመፁ ኣለዉ ንሳቶም። ንሱ ከዓ ቅድሚኣ ዝነበረት ኣብ ኦክቶበር ድዩ ገለ እዩ ወፂኡ። ስለዚ ብዙሕ ኣይኮነን እቲ ፍልልያት ኣብ መንጎ ናቱን ናቶምን ዝነበረ። ስለዚ እዚ ናይ ስለያ ገለገለ ዝበሃል ካልእ እንታይ ኣሎ መሲሉካ፣ ዳሕራይ ግዜ ኣብ ዓላ ኣብ ዝነበሩሉ ግዜ ኣብ ቃኘው ስቴሽን ናይ ምእታዋት ነገራት ነይሩ ማለት እዩ። ሕጂ እዚ ልዕሊ 50 ዓመት ዝገበረ ስለ ዝኾነ ሰብ ምናልባት እንድሕር ብዙሕ ተገዳስነት ሃልይዎ they might find out ማለት ሲ ዲክላሲፋይድ ኮይኑ ክኸውን ይኽእል እዩ። ብንውሓት ግዜ ዝኣክል ጥራሕ። እዚ ኣብቲ ሽዑ ብዝነበሮም ኩነታት ዝተፈጥረ ነገር እዩ። ቀደም ነይሩ ዘይኮነስ ሽዑ ዝመፀ እዩ። ሓድሽ ምዕባለታት ሓድሽ ፖለቲካ እዩ። ምዕባለታት። ተረዲእኒ። ሕጂ ናብቲ ሓፈሻዊ ስእሊ ክንመፅእ ኢና፣ ናብቲ ሓፈሻዊ ናይ ቃልሲ ኩነታትኩም ክሳብ 60 ገለን ከድና ኣለና። ዋላ እኳ ዓመት ብዓመት ክንከዶ ይንኽእልን፣ ኦፍ ኮርስ፣ ነዊሕ ግዜ ክወስደልና እዩ። ግን እቶም ምዕባለታት ስግር ስግር እንዳበልካ ክትነግረኒ፣ ክሳብ ናብ ምእሳርካ እውን ዝነበረ ኩነታት ክንበፅሕ። እዋ። ሕጂ ርአ ኣብቲ ነተይ ናይ ምእሳር ኩነታት እንድሕሪ መፂና። መዓስ ዓመተ ምህረት ከዓ ነይሩ? 67 ወርሒ 4 ነይሩ። ሕጂ እቲ ኣገባብ ናትና ዝነበረ እንታይ እዩ? እቶም ተጋደልቲ ክንቅበሎም ከለና ክመፁ ከለዉ ንምስራዕ ድዩስ ንገለ ስርሒት ድዩ? ኣብ ዝወዓልሉ ኣይሓድሩን፣ ኣብ ዝሓደሩሉ ከዓ ኣይውዕሉን ነይሮም። ሕጂ እንታይ ኣፅኒዕና ንሕና? ገለ ነገር ክጥርጥሩ ከለውስ ንገዛ ቅንሻ፣ ንኣኽርያ፣ ንገዛ ብርሃኑ ገፆም እዮም ዝጓዓዙ እቶም ጦር ሰራዊት ይኹኑ ዋላ እቶም ገለ። ስለዚ ኢልና ኣብቲ ናቶም ቦታ እንድሕሪ ሒዝና፣ it might be safer ካብዚ ካልእ ቦታታት ኢልና ማለት እዩ። ከምኡ ስለ ዝሓሰብና ዕድመኹም ክንደይ ነይሩ ኣብዚ ግዜ እዚ? 20 ኣይመላእኩን ኣለኹ ኣነ ሽዑ። ኣብቲ እዋንቲ ክኣስሩኒ ከለውስ 19 ፈረቓ ነይረ። ስለዚ ታት ክንሰርሕ ከለና ደቂ 18 something months ኣለና ማለት እዩ። ሕጂ ከምኡ ምስ ሓሰብና ንደሊ እቲ ቦታታት። ሕጂ ብካልጋሪ ኣሎ፣ ሽሙ እውን ምኹስናት ገረዝግሄር ሽሙ። ኣብታ ጥቓ ቪላጅ ጀንዮ፣ ናይቶም ጦር ሰራዊት ቦታታት እዩ። ኣብታ ሓንቲ ግን እንታይ ደሊና፣ ጎረቤት ደይብላ ክትከውን ኣላ ምእንቲ ስቱር ክኾን። ጎረቤት ደይብላ ይረክብ። ሕጂ ንመን ወስዶ መሲሉካ? እዩ ዝወስዶ። ጊላይ በቲ ፎልስ ኣይደንቲቲ ዘለዎ ሙሉጌታ ነጋዴ ዝብል ብኡ እሱ እዩ ዝካረ። ፊንላንድ ኸይድ፣ ኖርዌይ ኸይድ፣ ዴንማርክ ኸይድ፣ ኣብ ኩሉ ክስታያት በዚታት ክንዝርግሕ ንፍትን። ማዕጾታትካ ክፉት ነይሩ፣ ሰምዑኻ። ፎሬን ኦፊስ ከድካሲ ናይ ኣፍሪካ ዴስክ ኣትሊስት ብውሕዱ ትረክብ ኢኻ። ሬድዮ ኤረና፣ ናጻ ድምጺ ኤርትራውያን። ምስዚ ናይ ሕጂ ብገለ ወገኑ ክተወዳድሮ ትቕሰብ ኢኻ፣ ግን ከኣ በይኑ ርእሱ ዝኸኣለ ከኣ ክትመዝኖ፣ ርእሱ ዝኸኣለ ክትልክዖ ከኣ ጽቡቕ እዩ። ሕጂ ናይ ኢትዮጵያ ዓባይ ሃገር፣ ኣብ ኩለን ሃገራት ዲፕሎማሲ፣ ኣብ ኩለን ሃገራት ኤምባሲ ገለ ክነብሮ ከም ዝኽእል ርዱእ ነገር እዩ። ግን ንዕኡ ዋላ ኢኹም ትብድህዎ ነይርኩም ማለት እዩ። ከመይ ይሕዝዎ ነይሮም ንዕኡ? እሱ ዝብሎ ዝነበረ ከኣ ክነብር ባህርያዊ እዩ። ማለትሲ ወንበዴታት እኳ ብል ነይሩ ብኤርትራ ከሎ። ኣብ ወጻኢ ከኣ ካልእ ክብል ከም ዝኽእል ትጽበዮ ነገር እዩ። ናይ ከስሓቐካ ክእል እየ ሓንቲ ነገር። ኣብ ጂነቫ ሲ ሓደ ግዜ ኣሎ ናይ ዩናይትድ ኔሽንስ ሄድኳርተር። ኣብኡ ከድካ ጋዜጣዊ መግለጺ ገለ መለ ገለ ክትህብ ትኽእል ኢኻ። ኣረንጅመንት ትገብር ኢኻ። ሓደ ግዜ ከምኡ ከንህብ ሕጂ ዓሪፉ እዩ ስዉእ ዶክተር ኣብ ተስፋማርያም ነይሩ፣ ክልቴና ነይርና ማለት እዩ። ንሕና ሕጂ ብናይ ሶማል ፓስፖርት ኢና ንንቀሳቐስ ኣብቲ እዋን እዚ። ናይ ሶማል ፓስፖርት ሒዝና ኣብኡ እዮም ዝዋቕዑልና እቲ ቪዛታት። ከምዚ ድሮ ዝዛረቡ። ኦፍ ኮርስ፣ ኣብ ገሊኡ ከዓ ምስኦም ዴሌጌት ኮንካ ከዓ ትኣቱ ኢኻ። ምስቲ ናይ ሶማል ዴሌጌት ኮንካ ትኣቱ ኢኻ። ሕጂ ኣብኡ ክሳይ ክንገብር ዝመጻናሉ ግዜ፣ "Where are you from?" ኢላ ሓተና ማለት እዩ። "ፍሮም ኤርትራ" ንብሎ። ብትወዱም ባትወዱም ኢትዮጵያውያኖች ናቸው ኢልና ማለት እዩ። ስሒቕና፣ ስቕ ኢልና ኸድና። ደሓር እቶም ጋዜጠኛታት ይብሉና፣ "ፈሊጥኩምዎ ዶ እቲ መን ምዃኑ እቲ ኣፍ ደገ ተቐበለኩም?" ኢልና፣ "ኣይፈለጥናዮን" ንብሎ። "ናይ ኢትዮጵያ ኣምባሳደር እንድዩ" ይብሉና ማለት እዩ። "ኣይፈለጥናን፣ ከምዚ እንድዩ ዳ" ኢሉና ኢልና። ንሱ ሕጂ ይፍትን ነይሩ ኣብኡ ከይንገብር። ግን ክቆጻጸሮ ስለ ዘይክእል፣ he couldn't። ከምኡ ንምባል እሶም ይፍትን እዮም። ግን ክቆጻጸሮ ዝኽእሉ ዶ ክቆጻጸሮ ዘይክእሉ ነገራት ከኣ ኣሎ። ወቲ ናትኩም ድሌታት ከኣኒ፣ ድሌታትኩምን ስራሕኩምን ከኣ ልዕሊ ናቶም ዓቕሚ ነይሩ ማለት እዩ። Definitely። ኮሚትመንት ከኣኒ ሙሉእ ዘይጉዱል እዩ ነይሩ። ኣብቲ እዋናት እቲ ክትሪኦ እንከለኻ ፈጺምካ ክሳይ ድሕር ኣይትብለሉን ኢኻ። Yeah, it was good. Yeah። ድሕሪኡ እንታይ ስዒቡ? ክሳብ ናጽነት ዘሎ ግዜ ናይ ጀብሃ ካብ ሜዳ ኤርትራ ምውጻእ 81 82 ጓኒፉ ሽዑ በይ ነርካ? ኣነ ኣብቲ እዋን ተሪኻ ኣብ ቦን ነይረ። ሽዑ ግዜ ናይ ሬድ ክሮስ ኤንድ ሬድ ክረሰንት ሶሳይቲ ወኪል ኮይነ ካብ ቦን ኣብዚ ምዕራብ ኤውሮጳ ኩሉ ይንቀሳቐስ ነይረ ማለት እዩ። ስለዚ እቲ ፍልልያት ኣብ ዝመጸሉ ግዜ ኣብ ቦን ኣለኹ። ስጋዕ ሕጂ እውን ኣብ ቦን ኣሎ ምሳይ ዝነበረ ተኽለሰንበት ተኽላይ ንብሎ ኣባልና። ክልቴና ብሓደ ኣብቲ ቤት ጽሕፈት ኢና ነርና። ነቲ ምዕባሌታት ከኣ ንከታተሎ ነርና። ኣብ ዝመጽእ ክስታያት ክንገልጾ ኢና። እዚኦም ድሒሮም በዓል ዘምህረት ማለት እዩ፣ ናብ ህዝባዊ ግንባር ዝኸዱ፣ ምስኦም ንመላለሶ ዝነበረ ጽሑፋት ነይሩ ናብቲ እዋናት። ሕጂ ብግዚኡ ከነውፅኦ ኢና። ክሳብ ሕጂ ግዜ ኣኽል? ላ ኣኺሉ ግንሲ ክሳብ ሬዲ የለን ንክወፅእ እምበር ሓሊፍዎ ከማን እምበር ብኡ እንድሕር መፅናስ ሓሊፍዎ ከማን። ሕጂ እቲ ዝነበረ ሽዑ ንሶም ከምዚ ቀጻልነት ናይ ጀብሃ ነረጋግጽ ኢና እናበሉ እዮም ዝኸዱ ነይሮም። ንሕና ከዓ ኣይፋልኩምን፣ በዛ መንገዲ እዚኣ ሲ ኣይትረጋገጽን እያ ናይ ጀብሃ፣ ኣብኣ ኣቲኹም ክትወሓጡ ኢኹም። ከምታ ነቶም ኣብ 77 ምስ ከዱ ኣብ ምጽዋዕ ዝጠጠቖም ከምኣ ንእሰያታት ዝጽበየኩም ገለ ንብሎም ነርና ማለት እዩ። እቲ ካልእ ግን ታሪኽ እዩ ማለት እዩ። ሕጂ እንታይ ይገብሩ ኣለዉ? ጀብሃ ድዮም ዝቐጽሉ ዘለዉ? ዋላ ንርእሶም ድዮም ጥሒሎም ኣብቲ ናይ ህዝባዊ ግንባር፣ ዝኾነ ተዓዛቢ እዩ ዝምስክሮ ነገር እዩ። ድሕሪኡ ናብ ሱዳን ምምላስ እውን ነይሩ እቲ ዝሰዓበ ናትካ። እወ። ከመይ ነይሩ ናብ ሱዳን ምምላስ? ድሕሪኡ እንታይ ስዒቡ? ሕጂ ኣብ ሱዳን ክምለስ እንከለኹ፣ እዚ ናይ ቀይሕ መስቀልን ወርሕን መደብ ተሪፉ፣ ኣብቲ ፖለቲካዊ ምምሕዳር ውድባዊ ቤት ጽሕፈት ተመዚዘ ነይረ ማለት እዩ። ኣብኡ እናሰራሕኩ እንከለኹ፣ ኦፍ ኮርስ ሃገርና ነጻ ትወጽእ፣ ነጻ ወጺኣልና ንሕጎስ፣ ኣብ መንጎናን ኣብ መንጎ እቲ ኣስመራ ዝሓዘ ስርዓት ናይ ህዝባዊ ግንባርን፣ ርኽክባት ይካየድ። ኣቦ ወንበርኩም ዝመርሖ ልኡኽ ይምጽኣና ይበሃል፣ which means ኣሕመድ ናስር ነይሩ። ንሱ ኣብዚ ሽወደን ስዊድን ኣብዚ ነርካ ነበርካ ንስኻ ክረፍ ከሎ። ንሱ ዝመርሖ ይምጻእ ይበሃል። ሕራይ ንብሎም። ሕጂ ግን እንታይ ንብል፣ እንድሕሪ ስቕ ኢልና ሰዲድናዮም እቶም ልኡኻትና ሲ ተቐቢሎም እንተ ኣሲሮሞም ወይ ገለ ገይሮሞም ሲ ዕሽነት ክቑጸር እዩ። ስለዚ ኣትሊስት በዚ ናይ ማስ ሜድያ ጌርና ልኡኽ ናይ ተሓኤ ንዝርርብ ናብ ኣስመራ ከይድ ኣሎ ዝብል ሲ ንፈኑ ንብል። ዶቸ ቬለ ዲና ዋላ ብሬድዮ ቫቲካን ገለ መለ ጌርና ንዝርግሓ እታ መልእኽቲ። ደሓር ልኡኻት ናትና ሓንቲ መኪና እያ ነይራትና ኣብ ካርቱም። ገሊኦም ኣብ ኤርፖርት ከለዉ፣ ገሊኦም እናተጸበዩ ክኸዱ፣ ዒሳን መምህር እዚ ሰመረ ርእሶምን ይመጹ። እቶም ልኡኻትኩም ኣይትምጽኡ ዝብል ቴሌክስ መጺኡና እዩ መልእኽቲ ይብሉ። እንታይ እቲ ምኽንያት ከ? ምኽንያት ኣይሃቡናን፣ ከምኡ ጥራሕ እዮም ኢሎም ይብሉ ማለት እዩ። ስለዚ ትተርፍ ማለት እዩ። ግን ብድሕሪኡ ሓደ ምሳና ዝነበረ መሓመድ ኑር ኣሕመድ ንብሎ፣ ሕጂ ኣብ ኣውስትራልያ ኣሎ። ይበል፣ ኣነ ርኢ ኣለኹ፣ እዚ ውድብ ክኣቱ ይደልን እዩ ናብ ኤርትራ። ኣነ ግን ዓቢ እየ፣ ብውሽጢ ኮይነ ክሪኦ ደሊ እየ፣ ከም ሰብ ከኣ ክኸይድ እየ። ስለዚ ኣባልነተይ ካብዚ ውድብ ስሕብ ኣለኹ። ዝነበረኒ ሓላፍነት ካብዚ መሪሕነት ኣውርድ ኣለኹ። ከም ውልቀ ሰብ እኸይድ ኣለኹ ይብል ማለት እዩ። ጻዕዳ ጽናሕካ ንብሎ። ከምኣ ኢሉ ይኸይድ፣ ነቲ መሰረታት ከኣ መሓመድ ኑር ኣሕመድ ከም ውልቀ ሰብ ክኸይድ ወሲኑ ኣሎ፣ ነዚ ውሳኔኡ ከኣ ነኽብሮ ኢና ንሕና ኢልና ከኣ ዘዋሪ መልእኽቲ ንልእኽ ማለት እዩ። ሕጂ ንምንታይ እጠቕሶ ዘለኹ፣ ድሒሩ ኣምባሳደር ናይ ቻይና ኮይኑስ፣ ድሕሪ እዚ ናይ 2001 ከኣ ገዲፍዎም፣ ከም ሰቡ፣ ተሰዲዱ ኣብ ኣውስትራልያ እዩ ዝነብር ዘሎ። ግን፣ ኣብ መንጎ ተራኺብና ነርና። መጺኡ ነይሩ እዩ ኣብ ካናዳ፣ ኣብ ኣሜሪካ። ሕጂ እዛ ሕቶስ ሓቲትካላ ዶ? ስለምንታይ እዮም ኣይትምጽኡ ዝበሉ ትብል ሕቶ ሓቶ ማለት እዩ። እወ፣ ንኢሳያስ ንባዕሉ ሓቲተ ኢሉ። ንሱ ኸኣ ኢሉ፣ ንስኻትኩም ከበሮ እናሃረምኩም ክትኣትዉ ትደልዩ ነይርኩም፣ ኣነ እየ ዘትረፍክዎ ኢሉ ነጊሩኒ ይብለኒ ማለት እዩ። ሕጂ እንታይ እቲ ከበሮ ዝብሎ ዘሎ መሲሉካ፣ ህዝቢ ናይ ኣስመራ ጀብሃ ክትመጽእ እያ ንዝርርብ ምስ ሰምዐሲ ይዳሎ ነይሩ፣ ከበሮታት ገይሩ ከቕበል ገለ። ነዚ እሱ ኣይደለዮን ከኣ ንሱ እዚ ኢልዎም ማለት እዩ። ብኸምዚ ተሪፉ። ሕጂ እዚ ጥራሕ ከይኮነ፣ ኣብ 92 ወርሒ 4፣ ልክዕ ኣብ ኔክስት ፋሲካ መዓልቲ ክልተ ብጾትና ይጨውዩልና። ተኽለብርሃን ገብረጻድቕ ወዲ ባሻይ ንብሎ፣ ወልደማርያም ባህልብን። ስጋዕ ሎሚ ብዛዕቱ ይበሃሉ። ክሳዕ እዚ 1998 2000 ዝነበረ ግዜ ኣብዚ ኣለዉ፣ ኣብቲ ኣለዉ፣ ኣብቲ ኣለዉ ይበሃል ነይሩ። ድሕሪኡ ግን የብልናን ሓበሬታኦም። ሕጂ ስጋዕ ሕጂ እውን፣ መዕጸዊ ዘይረኸቡ እዮም እቶም ስድራ ቤቶም። ዘሕዝን ተረኽቦታት እዩ። ብውዲት ናይ ሓደ ዘመድን ናይ ሱዳናውያን ሰበ ስልጣንን እዮም ከኣ ኣብ ኢዶም ወዲቖም። እዚ ምስ ኮነ ብድሕሪኡ ኣነ ኢለሞ፣ እዚ ቦታስ ክስታይ ኣይኮነን። እምበር ስጋዕ ሽዑ ዋላ መደበር ስደተኛታት ኮንካ እናመሃርካ እናበልካ ቃልስታት እናካየድካስ ክጽናሕ ይከኣል እዩ ዝብል ዕግበት ነይሩኒ። እዚ ምስ ተረኽበ ግን፣ እዚኣ ቦታ ንዓና እውን ኣይትኸውን ኢልና ገዲፍናያ፣ ዝያዳ ኣርሒቕና ማለት እዩ። ክሳብ ሕጂ ተመለስኩም ንኤርትራ? ነቨር። ዋላ ሓንሳእ ከማን ኣይረኣናያን። ሕጂ ክልተ ነገራት ክነልዕል ክንፍትን ኢና፣ ናብ መጨረሽታ ገጽና ክንከይድ ኢና። ሓንቲ ብዛዕባ ሓረስታይ ቁሩብ ተዘክሮታት ክትነግረኒ ክጽበ እየ። ካልኣይቲ፣ ወናይ እስኪ ኣብ መንጎ እዚ ኩሉ ሓጎጽጎጽ ከም በዓል ስዩም ሓረስታይ ዝበሉ ኣቐዲሞም ነቲ ህይወት ዝተገንዘብዎ፣ ንስኻ እውን ኢንክሉዲንግ፣ ዝገለጹሉ ቪድዮታት ንረክብ ኢና። ሕጂ ሰብ እውን ገርሞ እዩ ክሳብ ክንድኡ እቲ ግዜ እቲ፣ ዝርድእዎ ሰባት ነይሮም እዮም ኢልና እውን ንሓስብ ኢና። እታ ሕቶ መጺኣትኒ ኣላ ሕጂ። ኣብ ኤርትራ ብዘይካ እቲ ህዝባዊ ግንባር ዝነበሮ ነቲ መስዋእቲ ዝምልከት ዝነበሮ ዘይነበሮ እውን ኣሎ። ብዙሕ ዘይተነገረ ስድራ ቤት ኣሎ። ኣብ ሞታ ደቁ፣ ጠፍኣ ደቁ፣ ጠፍኣ ኣቦታቶም ዘይፈልጡ ኣለዉ። ብኸም ዝዓበዩ ኣለዉ። ከቢድ ስቓይ ሒዞም ዝዓበዩ እዮም ከዓ። ሕጂ ጀብሃ እንታይ ተራ ኣለዋ? ንስዋእታ ነጊራ ድያ ኣይነገረትን? ምናልባት ሓበሬታ ጎዲሉ እንድሕር ኮይኑ ንዓይ። ኖ፣ ኣክቹዋሊ ናይ ጀብሃ ሪኣኻ ብዝተኻእለ መጠን ዋላ እቲ ቃልሲ እናኸደ ከሎ ይንገር ነይሩ። ኦኬ። ኣነ ብሓማሴን ኣብ ዝነበርኩሉ ግዜ መስዋእታት ክርከብ እንከሎ ደቂ እቲ ቦታ እንድሕሪ ተሰዊኦም ብዕሊ ወድኹም ኣብዚ ቦታ እዚ ወይ ብውዕዩ ብጅግንነት ኣብዚ ቦታ እዚ ዓሪፉ ይበሃል። 50 ቅርሺ ገለ ከኣ ከምዚ ናይ ደበስ ተባሂላ ምስታ ደብዳበ ትኸይድ ነይራ፣ ንቡን ንገለ ክኾነኩም ተባሂላ። ስለዚ ይንገር ነይሩ ማለት እዩ። ዳሕራይ ግዜውን ይተሓዝ ነይሩ እቲ ሰነድ። ሰነድ። ግን ኣብቲ ናይ ምንጋርን ዘይምንጋርን ክፍሊ ናይቲ መዝገብ ስነዳ። ስነዳ ነይሩ። ምናልባት እቲ ድሕሪ ውግእን ምእታውን ገለን ዘይቀጸለ ክኸውን ይኽእል እዩ። ምኽንያቱ ከምኡታት ክትሕብርን ክትነግርን ኣብኡ ክትህሉ ኣለካ፣ ከምቲ ዝነበርናዮ ኩነታት። እምበር ከምቲ ናቶም ስቕ ኢሉ ተቐቢሩ ዝጸንሕ ኣይነበረን። ይሕበር እዩ ነይሩ። ጽቡቕ። ናብ ናይ ሓረስታይ ክንመጽእ ኢና። ማለት ስፐሲፊካሊ ንሱ ጥራሕ ምጥቃሰይ፣ ግን እቶም ካልኦት ኣይነበሩን ወይ ኣበርክቶ የብሎምን ገለ ማለት ኣይኮነን። ናቱ ቪድዮ ስለ ዝተሰምዐን፣ ኣብ ብዙሕ ሰብ ከዓ እንታይ ይበሃል ዝፈጠረ ስለ ዝኾነ። ያ። ሓደ ከም ሰብ ከመይ ትዝክሮ? ካልኣይ ናቱ ቪድዮታት ከ ኣለኩም ዶ ዘይተዘርግሐ ክወፅእ ዝግብኦ? ወይ ብዛዕባኡ ሲ ሰብ እንታይ ክፈልጥ ኣለዎ ትብል? ያ። እንታይ ምስለካ ክህልወና ይኽእል እዩ ኣብቲ ሰነዳታት። ሓደ ካብ እዚ ፈስቲቫላት ካብ 86 ኣትሒዙ ዝተጀመረ እዩ፣ እዚ ንሕና ነካይዶ ፈስቲቫል። ብጀካ እዚ ናይ ኮቪድ ዓመታት፣ ዓመት ዓመት ከኣ ይካየድ ነይሩ እዩ። ስለዚ ኩሉ ግዜ ድማ ቪድዮታት ገለ ይለዓል ነይሩ፣ ግን እዚ VHS እዩ ነይሩ እቲ ናይ ቀደም ግዜ። ስለዚ ከምኡ ናቱ ናይ ካልኦትን በብዓመቱ ዝተኻየደ፣ ዝተሰነደ፣ ዝተታሕዘ ክህሉ ይኽእል እዩ። ግን ከም ሰብ ስዩምሲ ከመይ ነይሩ ክትብል ተረኡ ከኣ ኣብቲ ቃልሲ። ተረኡ ኣብቲ ቃልሲ ትብል እንከለኻ፣ ናይ ብሓቂ ውፉይ እዩ ነይሩ። ካብታ ከሳያ ትጅምር ከማን፣ ካብታ ከምቶም ኩሎም መማህርቶም ክሳቶም ንፉዓት ተምሃሮ እኳ እዮም ነይሮም። ንዩኒቨርሲቲ ክኸዱስ ምኽኣሉ እዮም ነይሮም። ኣብቲ 12 ክፍሊ ኣለዉ። ንሜዳ ክኸዱ ኢሎም ምውሳኖምን ምኻዶምን ንባዕሉ ናቶም ተወፋይነትን ቆራጽነትን ማዕረ ክንደይ ከም ዝነበረ እዩ ዘርእየና። ደሓር ከዓኒ መጺኦም ለይቲ ምስ መዓልቲ እዮም ዝሰርሑ ነይሮም። ተምሃሮ፣ ሰራሕተኛታት፣ መምሃራን ዝተፈላለዩ እዮም ዝረኽቡ ነይሮም ምስ መጹ። ሕጂ እቲ ኮሚትመንት ናቶም ደረት ኣይነበሮን። ስጋዕ እዛ ንሕና ተኣሰርናላ ግዜ እሶም 65 እዮም ተኣሲሮም፣ by the way፣ ወርሒ 8 ዕለት 30። ስጋዕ እታ ኣነ ዝተኣሰርኩሉ ግዜ ሕጂ ኣብ ቤት ማእሰርቲ ዘሕለፍዎ ንበይኑ ስቓይ እዩ። እዚኦም ጸለምቲ ከም ከዳዓት ናይ ሃይማኖቶም ተቖጺሮም፣ ብበዓል ዝበልኩኻ ሻምበል ተኽለ ዝበሃል ዝነበረ ዋላ ንዓይ ከመይ ማለት ጸለምቲ ማለት? ሕብሮም ጸለምቲ እዮም። እዞም ክልተ ጸለምቲ እዚኦም ሃይማኖቶም ዝኸሓዱ ጠለምቲ ገለ እናተባህለ ክንደይ ክሳያት እዩ ዘብል ነይሩ። ተወሳኺ ኣብ ርእስቶም ካልኦት መግፋዕቲ እዩ። ሕጂ ንሶም ከዓ ተሪሮም ክሳይ ዝምክትዎም ነይሮም። ሕሰብ በስኻ ማዕረ ክንደይ ጽኑዕ ምዃኑ ስዩም። ሕጂ ብዓዲ ኋላሲ ንበይኑ ብዙሓት ክሳይ ኣብ ሓደ ክፍሊ ተኣሲሮም ከለዉ እቶም ናይ ፖለቲካ እሱራት ንዕኡ ንበይኑ ፍልይቲ ሸላ ክሳይ ብልዎ ነይሮም። ግን ኣብኡ ኮይኑ ናይ ፍሬንች ናይ ገለመለ ቋንቋታት ገለ ክሳያት ክመሃር ይፍትን። ነቲ ንዕኡ ዓጽዮም ክሳይ ከብልዎ ዝደልዩ፣ ኣእምሮኡ ክስሕት ዝፍትንዎ ዝነበሩ፣ ብኣንጻሩ በርቲዑ ዝወጸሉ መንገድታት ይፈጥር ነይሩ ማለት እዩ። ወላ እታ ነጻ ዝወጻናላ መዓልቲ እውን ኣነን ወልደዳዊትን ኣብ ኣስመራ ኢና ነርና። እሱ ግን ኣብ ዓዲ ዃላ እዩ ነይሩ። ኣብ ዓዲ ዃላ ኮይኑ እውን ናይታ ቤት ማእሰርቲ ምስኣላ ገለ መሊኣ ኩላ ከመይ ከብሉ ክእሉ ብውሽጢ ዝተሓባበረን ሓደ ዳሕራይ ግዜ ዓሪፉ ኣብ ከለን ኣብ ጀርመን፣ I believe ተዘይተጋግየ ኣርኣያ እዩ ሽሙ፣ ኢንፈርሜር ዝነበረ እውን ብኡ ገይሩ ሰዳ ምስ ስዉእ ስዒድ ሳልሕ ሲ ብኸምኡ ይራኸብ ነይሩ ማለት እዩ። ዋላ ኣብታ ናይታ ቤት ማእሰርቲ ምስ ባራ እንተኾነት ከማን ተራ ነይርዎ ማለት እዩ። ድሕሪ እዚ ምውፅኡ ከዓ ንሪኣ ኩሎም ዘይርስዕዋ፣ እቲ ኣብ ውሽጢ ጀብሃ፣ እቶም ንኣሽቱ ክሳያት ብሰሪ ጉድለት ንቕሓት ከብሉ እንከሎ፣ ሃሁ በል ፋሉላይ፣ ናብ ስርዒትካ ንዓናይ እናበለ ብግጥሚ ገለ ክሳያት፣ ካብ ሬድዮ ናይ ክሳያት ነይሩ ዘበሎ። ሕጂ፣ ኣብ መወዳእታ እውን ኣብ ምምራሕ ናይ ዝናትና ዝበፅሓሉ ግዜ እንደ ዘይርስዖ ዝዝከረኒ፣ እዚኦም ናይ ኢትዮጵያ ኣመሓደርቲ ንሕሩይ ከምፅኡ ምስ ፈተኑ ከም መራሒ ክኸውን ናይቲ ምሕዝነት፣ እሞ ሎሚ ነዚ እንድሕር ተቐቢልና ፅባሕ ብበጠበጥ ክንከይድ ኢና እምበር ኢሉ ማለት እዩ። ሕጂ መዓስ ነይሩ እዚ ግዜ እዚ እንታይ ማለት እዩ ኸ? እዚ ኣብቲ ናይ 2002 መስለኒ እንተዘይተጋግየ። እንታይ ንምባል እዩ እዚ? ንሶም ሲ፣ እሶም እንድሕር ዝሓርዩልካ ተቐበል ኮይንካ፣ ሕጂ ኣብ ደገ ከለኻ እዚ ተተቐቢልካ ሲ፣ ኣብ ውሽጢ ምስ ኣተኻ እንታይ ክትከውን ኢኻ ማለት እዩ እቲ ዘረብኡ። ወዲ ክንደይ ነይሩ ክዓርፍ ከሎ? መዓስ ዓሪፉ? ከምዚ 59 ገለ ገጹ ዝበጽሕ ነይሩ። ሬድዮ ኤረና፣ ናጻ ድምጺ ኤርትራውያን። ሕጂ ካብቲ ግዜ ጀብሃ ናብ ሱዳን ዝወጸትሉ፣ ማለት፣ ተርኡ እንታይ ነይሩ? ብደረጃ መሪሕነት፣ ብደረጃ ጽልዋ፣ ብደረጃ ናይ ስዩም? ስዩም ሓረስታይ። ያ፣ መጀመርያ ነገር ሪኢኻ እቲ ክሳይ ምስ ኮነ ጀብሃ ናብኡ ተደፊኣ ምስ መጸት፣ ሓደ ግዜያዊ ሽማግለ ቆይሙ ነይሩ፣ ናይ ሰራዊት ሓርነት። ሓደ ኣካል ናይታ ግዜያዊ ሽማግለ እቲኣ ነይሩ ማለት እዩ። ግን እታ ግዜያዊ ሽማግለ እቲኣ ንሓደ ኮይና ክሳይ ከማን ኣይበለቶን ኣይበቕዐቶን ክትመርሖ፣ ንርእሳ ተፈላለያ። እዚኦም ገሊኦም ምስ በዓል ዘምህረ ዝኸዱ ካብታ ሽማግለ ክሳይ ዝነበሩ እዮም ማለት እዩ። ብድሕሪ እዚ ኣብቲ ናይ ሰውራዊ ባይቶ ተባሂሉ ዝቐጸለ፣ ኣብ ብዙሕ ቦታታት ኣቢሉ ኣገልጊሉ እዩ። ከም መወዳእታ ከዓኒ ከም ኣቦ ወንበር ኮይኑ ሰሪሑ፣ ንጡፍ ዝኾነ ተራ እውን ነይርዎ። ንጹር ክሳይ ራእይ ነይርዎ። ስዩም ኣብ ዝኾነ ይኹን ኣርእስቲ ክዛረብ እንከሎሲ፣ ዋላ የስሕቐና ነይሩ። ከማን ካብቶም ሱዳናውያን ኣብቲ ናይ ሬድዮ መግለጺታት ክኾን ደግ ኣዞል፣ ደግ ኣዞል ብሎ ሃሪሙ ማለት እዩ። እቲ ነጥቢ ካብቲ ቶን ጥራሕ ካብቲ ዘራርባሲ ክሳብ፣ ስለዚ ክእለት ነይርዎ። ናይ ቃላት ኣወዳድኣ ይኹን፣ ናይ ኣዘራርባ ይኹን፣ ናይ ሓሳብ ይኹን፣ እምነት ከኣ ነይርዎ፣ ጽኑዕ እምነት ኣብ ልዕሊ ህዝቢ ኤርትራ። እዚ ዘሎ ስርዓት ክወድቕ ምዃኑን ዲሞክራሲያዊ ስርዓት ክትከል ምዃኑን፣ እቲ ዝድለ ምትእስሳር ናይ ደገን ናይ ውሽጥን ቃልሲ ጥራሕ ምዃኑ። እዚ ኣብ ነላግበላ እዋንሲ እቲ ጉዳይ ክውዳእ እዩ ዝብል ዕግበት ነይርዎ። ካብኡ ነቒሉ ከማን ናይ ዓወትና ስትራቴጂ ዝብል ክሳብ ንጹር ዝኾነ ሓደ ክልተ ሰለስተ እናበለ ነጥብታት ዝዝርግሖ ነይርዎ። ጽቡቕ። እወ፣ እወ። እወ፣ ሰብ ክፈልጥ ይኽእል እዩ ወይ ክፈልጥ ደሊ እዩ ካብ ዝብል ግምት እየ ኣልዒለዮ። ካብ ርእስና ይወፀና ክኸውን ተስፋ ገብር። ሕጂ ናብ ናይ መጨረሻ ሕቶ ክንከይድ ኢና። ድሕሪኡ ካብ ሱዳን ናብ ሃገር ካናዳ ጉዕዞ ተጀሚሩ። ኣብ ካናዳ ከዓ ንልዕሊ 30 ዓመት ከም ዘለኻ ይፍለጥ። ንህዝቢ ኤርትራ ማለት ጠሊሙና ኢልኩም ትሓስቡ ዶ? ቂምታ ዝመስል ነገር ኣለኩም ዶ? ደቁ እንዲና ንሕና፣ ስለምንታይ ዘይሓትት፣ ስለምንታይ ኢልኩም ይስማዓኩም ዶ? ኣክቹዋሊ ህዝቢ ኤርትራ ሲ ንዓና ዘይኮነስ ደኣ ንነፍሱ እምበር፣ ንነፍሱ ብቐዳምነት ንነፍሱ ዘይኮነ ንነፍሱ ንመሰሉ ዘይሓትት፣ እዚ ድዩ እቲ ንፈልጦ ህዝቢ ኤርትራ? ሕጂ እውን ብዛዕባና ይሓትት የለን። ይገርም። ብደቁ። ንሱ ብኣኻ ክሓትት ትጽበ ኣለኻ፣ ብነፍሱ ዘይሓተተ፣ ናይ ህይወቶም እኳ ሓቲ የለዎም። ነታ ናቶም ስኒ፣ ነታ ናቶም ዕለታዊ መነባብሮኦም እዚ ድዩ ዝግባኣና ኣነ ኢሉ ሲ ይሓትት የለን። ስለምንታይ ሓደ ሰብ ሲ ኣብ ኤርትራ ሕሰቦ ንስኻ፣ ኣነስ ገሪሙኒ እኳ እዩ፣ እዛ ሲም ካርድ ክትገዝእ ሲ ብዞባኻ፣ ብቀበሌኻ፣ ብገለመሌኻ ክትንቀሳቐስ እንከለኻ ድማ ወረቐት ገለመለ ክህልወካ ኣለዎ። ሕጂ ኤርትራ ነጻ ወጺኣሲ፣ ንስኻ ብደድ ኢልካ ክትገሸሉ ዘይትኽእል፣ ፓስፖርት ሓቲትካ ረኺብካ ክትንቀሳቐሰሉ ዘይትኽእል፣ እቲ ክውንነት ዘሎ ኣብኡ ንባዕሉሲ ናይ ንቡር ህይወት ኣይኮነን። ነዚ እንድሕሪ ተቐቢልዎ ከይዳ ኣሎ፣ ከመይ ገይሩ ብዛዕባኻን ብዛዕባይን ብዛዕባ ካልእን ክሓትት? መጀመርያ እኮ ብዛዕባ ሰብሲ፣ ብዛዕባ ናቱ መሰል፣ ብዛዕባ ናቱ ግቡኣት፣ ግቡእን መሰልን ተተሓሒዙ እዩ ዝኸይድ። እቲ ግቡእካ ፈጽም ክበሃል ከሎ፣ መሰለይ ከኣ ኣኽብረለይ ክብል ክኽእል ኣለዎ። እዚኣ እኳ እዩ ዘይፈለጣ ዘሎ። ወዱ፣ ጎረቤቱ፣ ገሊኡ ክእሰር እንከሎ፣ ገለ ገይሩ ክኸውን ዝብል እኳ እዩ። ጽቡቕ። ናብታ ፓርት ክንምለስ ኢና ናይ መጨረሽታ። ካብ ሱዳን ናብ ካናዳ ክትከይድ ከለኻ፣ እቲ ስምዒታት ከመይ ነይሩ? ናይ ጓሂ፣ ናይ ጣዕሳ፣ ናይ ሕርቃን፣ ዋላስ ኦሮማይ ዓቕሚ ኣበርኪተሞ፣ ሕጂ ኸኣ ናይ ህይወተይ ነገር ክገብር ዝብል ነይሩ? ኖ፣ ክኸይድ እንከለኹ፣ let me tell you one thing። ኦፍ ኮርስ፣ ካብ ሱዳን መጀመርያ ናብ ጀርመን እየ መፅእ። ኩሉ ግዜ ኣብ ጀርመን ነይሩና እቲ ቤት ፅሕፈት። ስለዚ ኣብኡ ፀኒሐ ከብል እኽእል ነይረ ማለት እዩ። ሕጂ ዝበልክዎ ነገር ተነይሩ፣ ኣነ እንታይ ይመስለካ፣ ካናዳ ክኸይድ ኣለኹ ኢለ፣ ኦኬ? ሕጂ ካናዳ ክኸይድ እንከለኹ፣ እዛ ዲግሪ እዚኣ፣ እዛ ዲፕሎማ እዚኣ እንተትህልወንስ፣ እዚ ስራሕ እዚ ኣይምሰራሕኩን ነይረ እናበልኩ ክነብር ኣይኮንኩን ኢለ ማለት እዩ። ነምበር ዋን ዝገበርክዎ። ስለዚ ከይደ ኣብቲ ዩኒቨርሲቲ ኢሎም፣ ናይ ኣይትሕተቱኒ ናይ ሰርቲፊኬት ነገር። ግን ኣብ ዩኒቨርሲቲ ኣትየ ክመሃር ከም ዝኽእል እፈልጥ እየ። What are my chances ኢለ ማለት እዩ። ሕጂ I was over 45፣ ብዕድመ እንድሕር መፂኣ። ሕጂ ኢሎም ንሳቶም፣ ስለምንታይ ክትመሃር ትደሊ? ጽሓፍ ኢሎምኒ ሓንቲ። ካልኣይቲ ኸዓ TOEFL፣ Test of English as Foreign Language ማለት እያ። ክትፍተን የድልየካ ኢሎምኒ። ተረዲኡና ነቲ ንምንታይ ክትመሃር ትደሊ ጽሓፍ ክብሉ ከለዉ ክጽሕፍ ይኽእል ዘይክእልን ክፈልጡ እዮም ደልዩ ዘለዉ ኢሎም። ነጊሮምኒ ብክንድዚ ቃላት ገለ ዝብል ጽሒፈሎም ማለት እዩ። እቲኣ TOEFL supportive wife ኣላትና ንዓይ ደጋፊታ። እሳ ቅድሚ 4 ዓመት ኣብኡ ነይረ። ሕጂ ትብለኒ እዛ TOEFL ገይረ ኣብ መጀመርያ ዝሓለፋ ኣይፈልጥን እየ፣ እንተዘይሓለፍካ ከይገርመካ ገለ ትብለኒ ማለት እዩ። ኣነ እሳ እታ መፍትሕ ኢሎም ኣለዉ። ስለዚ ክልተ ግዜ ዋላ ሰለስተ ግዜ ክንዝውራ ኢና። ግን ኣብኡ ኸዓ ኣይንበጽሕን ንኸውን። So እንታይ ገይረ ኣነ ከይደ ኣብቲ ላይብረሪ ወሲደ ናይ TOEFL መጽሓፍቲ፣ ካሴት፣ CDs ኩሉ ሬዲ ኮይነ ከይደ ተፈቲነ። I didn't have to rewrite it። ኣብቲ ቀዳማይ ፈተነ እቲ ዝደልይዎ ነጥቢ ልዕሊኡ ምጽኤ። ሕጂ እንታይ ኢኻ ትማሃር ደሊ ዝብል ነይሩ። ዋላ ነቲ ሕጂ ኢለ ፖለቲካል ሳይንስ ኣብዚ ተማሂረ ሰብ እንታይ ስራሕ ከእትወኒ እዩ። እቲ ሶሻል ወርክ ግን ዝገብሮ ዝነበርኩ ኢለ እዚ ናይ ሬድ ክሮስ ገለ ኩሉ ንሰርሖ ዝነበርና ንሱ እዩ። ዲፕሎማ ሰርቲፊኬት ገለ ስለ ዘይብሉ ተዘይኮይኑስ፣ that's what we were doing። ስለዚ ናብኡ ገጸይ ከብል ሕጂ ሎሚ እታ ዩኒቨርሲቲ ኦፍ ሬጃይና እያ ንሱ ትህብ ኢሎምኒ። ግን ፋካልቲ ኣለዋ ኣብዚ ኣብቲ ንቕመጠሉ ከተማ። ኣራይ ኢለ ኣፕላይ ገይረ። So ይሓቶም ማለት ፉል ታይም ፎር ፋይቭ ሳብጀክትስ እናወሰድኩ ኣብ ውሽጢ 4 ዓመት እታ ናይ ሶሻል ወርክ ዲግሪ ወሲደ። ፕራክቲከም ገለ ክገብር ከለኹ ክትገብር ደሊ ኢሎምኒ። ናይቲ እሱር ዝነበርኩ ቤት ማእሰርቶም ክርኢ ደልየ። እስከ ኣብዚ ቤት ማእሰርቲ ናትኩም ክገብር ዝከኣል ተኾይኑ ኢለ። ኣራይ ኢሎም ሰዲዶምኒ ብኡ ማለት እዩ። So ኣብኡ ከይደ ፕራክቲከም ገይረ፣ ቮለንቲር ሰሪሐ ኣለኹ። ይቆጽሩ ነይሮም፣ ኣፕላይ ገይረ። ድሮ እግረይ ኣብኡ ስለ ዝነበረ ቆጺሮምኒ ከማን ማለት እዩ። ሕጂ ተቆጺረ ኣብኡ ክንደይ ኮይኑ? 25 years ኣብኡ ሰሪሐ ማለት እዩ። ኩለን እዚአን ሰሪሐ። ሕጂ ላስት ጁላይ 15 ጥሮታ ወፂአ ማለት እዩ። ወዲኤ 25 ዓመት ኣኪለ። ኣብ ልዕሊ 20 ዓመት ምስ ገበርካ ኣለዎም ክሳይ ዝህብዎ። ናይ መበል 22 ክሳይሲ ኮረክሽንስ ኤግዘምፕለሪ ሰርቪስ ሜዳል ዝበሃል ኣሎ። ካብታ ዝነበርናዮ ንክልተ ሰባት ጥራሕ ሂቦም፣ ንዓይን ንሓንቲ ሂቦምና ማለት እዩ። ሕጂ እውን ኣብዚ ናይ 25 ሎንግ ሰርቪስ ማለት እዩ። ምስ ተመለስኩ ሰፕተምበር 21 ኣለና ግብጃ ማለት እዩ፣ ምሳሕ ክንከይድ ኢና። እቲኦም መሳርሕተይ ዝነበሩ ዘበሎ ሕጂ ሒዘዮ መጻኹ እምበር፣ it's very ክስታይ touching። ቡክ ዓይነት እዩ ክስታይ ናይ ዳያሪ እያ። ሕጂ ዜርና ዜርና እዚ ካብ So, ጣዕሳ ገለ መለሲ ኣይነበረን። ጽቡቕ። ዋላ ሕጂ ክስታይ ከነብል እንከለና ከማን ብሓቂ ኣነ ክሪኦ ከለኹ ሲ እዚ ዘሎ ስርዓት ንዓይ እንታይ ገይሩኒ እንድሕር ኢለ ብኦብጀክቲቭሊ ኣብ ሃገረይ በቲ ዘለኒ ርእይቶ ክንቀሳቐስ ክብል ዘይፈቐደ እንተዘይኮይኑ ሲ ዕድል ኣይረኸበን ካልእ ክገፍዓኒ ከምቲ ንዓኻ ንኻልኦት ዝገፍዐ። ከምኡ ተገፊዖም እንከለዉ ግን ንምንታይ ይድግፍዎ ክርዳእኒ ይክእልን። እቲ ንዓይ ዝበደለኒ በደል ሲ ግደፎ፣ ደሓን እቲ ናይ ውግእ ምስ ወያነ ኮይኖም ገለገለ ዝበልዎ ንግደፎ እሱ። ሕጂ ድሕሪ እዚ ኩሉ ሓሊፍካ ሲ ከም ሰብ ኬድካ ኣብኡ ክትወዳደሮም፣ ከም ሰብ ኬድካ ኣብኡ ብነጻ ክትነብር ደይ ምፍቃዶም እንተዘይኮይኑ ሲ ዝገበሩና ነገር የብሎምን። እሱ ከዓ ንባዕሎም ጎዲኦም ንሃገር ጎዲኦም እምበር ዋላ ሓንቲ Definitely፣ እወ። ንሕና ሲ ኣብ ዝሰፍሐ ሃገር፣ ኣብ ዝለምዐ ሃገር፣ ኣብ ዝያዳ ዕድላት ዘለዎ ንደቅና ንዓና ዘለዎ ጥዕና ኩሉ ያ ቀረባት። Exactly። ስለዚ ሕጂ ግን ብኦም ተገፊዑ መፂኡ ግን ተበዲሉ ከሎ ሲ ከም ዝበደለ ይቕረታ ሓትት ከሎ የሕመካ ማለት እዩ። እቶም ወለድና ከዓ ከምቲ ዝበልካዮ የማናይ ዓይንና ፀጋማይ ዓይንና ይብሉ ከም ዘይነበሩ ሲ ስቕ ኢሎም ነቲ ዘሎ ክሳይ ተቐቢሎሞ ክኸዱ ክትርኢ ከለኻ የሕዝነካ። ግን ንነፍሶም ከዓ ጎድኡ ኣለዉ። ከምኡ ምግባሮም ካብ ንዓኻ ንላዕልስ ንነፍሶም እዮም ዝጎድኡ ዘለዉ። ሕጂ እንታይ ክኾኑ ኣለዎም? ዓገብ ክብሉ እዚኣ ጥራሕ እታ ጠፊኣትና። እዋ፣ እንታይ ክበፅሖም ኣለዎ? እንታይ ክበፅሖም ኣለዎ? ካብዚ በፂሕዎም ዘሎ ንላዕሊ ሲ እንታይ ክበፅሖም፣ እንታይ ክግበር ኣለዎ ካብዚ ንላዕሊ? ኩሉ ግዜ ዝሓትት ሕቶ እያ እዚኣ። ክልተ ሰለስተ ወለዶ ጠፊኦም። ዘዝተወልደ ሲ ንውግእ